very windy ማራ ንፋስ ኣሎ what should you do if you're behind a motorcyclist who is overtaking high-sided vehicle ሓንቲ ነዋሕ ወይ በራኽ መኪና ሓደ በዓል ሞቶ እንድሕር ኦቨርቴክ ወይ ሓልፋ እንድሕር ኣሎ ኮይኑ ንሕና ካብ ደድሕሪኡ ንኸይድ እንድሕር ኣለና እንታይ ክንገብር ኣለና ይብለና ኣሎ ማራ ንፋስ እንተሎ ሕልፍ ክብላ ከሎ እቲ በዓል ሞተርሳይክል ማለት እዩ ልትሳከው ኢላትሉ ዝፀንሐት ንፋስ ምስ ሃረሞ ናባና ገፁ ወይ ላይን ሃንደበት ክቕይር ይኽእል እዩ እቲ ንፋስ ብጣዕሚ ክደፍኦ ስለ ዝኽእል ንሕና ኣዚና ክንጥንቀቕ ኣለና እቲ ንጥንቀቆ ከዓ ካብኡ ክንቀርቦ የብልናን ብድሕሪኡ ማራ ርሕቕ ክንብል ኣለና ማለት እዩ ኪፕ ዌል ባክ ብድሕሪት ክንፀንሕ ኣለና ሃንደበት እንድሕር ተጠዊ ወይ ገለ ናባና ከይኣቱ ማለት እዩ Why should drivers be more careful on roads where trams also operate? ትራም እንኮላይ ትኸደሉ ፅርግያ ንምንታይ እዮም ኣውቲስታታት ብጣዕሚ ክጥንቀቑ ዘለዎም ሲምፕሊ እታ ትራም ሃንደበት መኪና እንተኣትያታ ተጠውያ ክትሓልፍ ኣይትኽእልን ሓደ መገዳ ስለዚ ብጣዕሚ ክጥንቀቑ ኣለዎም because trams can't steer to avoid obstructions ዝኾነ ነገር ኣብ ቅድሚያ እንድሕር ኣሎ ትራም ንዕኡ ከተወግድ ክትጥወይ ትኽእልና ማለት እዩ You're about to overtake a slow-moving motorcyclist. ንሓደ ቀስ ኢሉ ዝጓዓዝ በዓል ሞቶ ክንሓልፎ ደሊና ኣለና ንበል Which sign would make you take special care? ካብዚአን ዓይነይቲ ምልክታ ማራ እንተርእናያ ማለት እዩ ማራ ክንጥንቀቕ ዘለና እዛ ናይ ንፋስ እያ ክትከውን እዛ ቀዳመይቲ ናይ ንፋስ እያ ንምንታይ ንጥንቀቕ ንፋስ በርቲዕዎ ወይ ንፋስ ደፊእዎ ናባና ገፁ ክኣቱ ስለ ዝኽእል ክንጥንቀቕ ኣለና ማለት እዩ You're following a large vehicle as it approaches a crossroad ሓንቲ ዓባይ መኪና ናብ crossroad እንዳቐረበት ከላ ንሕና ድሕሪኣ ንኸይድ ኣለና ማለት እዩ What should you do if the driver signals to turn left? እጅን እቲ ኣውቲስታ እቲ ዓባይ መኪና ንፀጋም እንድሕር ሲግናል ጌራ እንታይ ክንገብር ኣለና ብለና ኣሎ ኦፍ ኮርስ ጃንክሽን ወይ ክሮስ ሮድ ገለ እንተሎ ኣብኡ ክንሓልፍ ኣይግባአናኒ እንታይ ዳ እታ ቅድሜና ዘላ መኪና ክሳብ ትጥወ ክንፅበ ኣለና ማለት እዩ ሕጂ ካብዘን መልሲ እንታይ ክትከውን wait for the vehicle to finish turning ተጠውያ ክሳብ ትውድእ ክንፅበያ ክንክእል ኣለና ድሕር ክንሓልፋ ፈቲና ብካልእ ክትመፅእ ትኽእል ካልእ መኪና ዝኾነ ዓይነት ሓደጋስ ቁልዓት ንኾን ኣለና ማለት እዩ What should you do as you approach this lorry? ነዛ ሎሪ እዚኣ እንዳቐረብናያ ክንመፅእ ከለና እንታይ ክንገብር ኣለና ብለና ኣሎ ድሕሪት ቀሲልና ወይ ከዓ ደው ክንብል ኣለና ምክንያቱ ክጥወ እንድሕር ኮይና በቲ ላይንና እንኮላይ ሓዊሳ ስለትጥወ ምሳና ከይትጋጮ ንሕና ድሒርና ቀስ ክንብለላ ኣለና ወይ ደው ኢልና ሙሉእ ክሳብ ትጥወ ዓቕሊ ጌርና ክንፅበ ክንክእል ኣለና ማለት እዩ slow down and be prepared to wait What should you do if you want to overtake a long slow-moving vehicle on a busy road? ድሕር ንሓንቲ ነዋሕ ቀስ ኢላ ትኸይድ መኪና ወላ በጣሕ ንበላ ቀስ ኢላ ትኸይድና ኣላ ክንሓልፋ እንድሕር ደሊና እሞ ከዓ ቢዚ እንድሕር ኮይኑ እቲ ፅርግያ እንታይ ክንገብር ኣለና ይብለና ኣሎ ብንፁር ካብታ መኪና ኣዚና ክንድሕር ኣለና ቅድም ምክንያቱ ሓደ ነቲ መስትያት ናይታ መኪና ናይታ በጣሕ እንድሕር ክንሪኦ ክኢልና ንሕና እቲ ኣውቲስታ ከዓ ንዓና ክሪአና ክእል እዩ ማለት እዩ ማራ ተቐሪብናያ መስትያታ ክንሪኦ ንኽእል ኢና ካልኣይ ብቅድሚያ እንታይ ኣሎ ክንርኢ እንድሕር ኮይና ጃንክሽን ዲ ካልእ መኪና ድያ ዝኾነ ነገር ምስ ሓለፍናያስ ናብ ሴፍ ቦታና ክንምለስ እቲ ንምለሶ ቦታና ነፃ ከም ዘሎ ንምርግጋፅ ብድሕሪያ ኣዚና ክንድሕር ኣለና ማለት እዩ ስለዚ stay behind until the driver keep well back so that you get a good view of the road ahead ማራ ክንድሕር ኣለና ብድሕሪኡ በቲ ቅድሚያ ዘሎ ፅርግያ ኣፀቢዕና ክንሪኦ ንኽእል ኢና ማለት እዩ You're approaching a mini roundabout ኣብ ቅድሜና mini roundabout ኣላ What should you do if a long vehicle in front signals left but positions over to the right?
በጣሕ ንበላ ወይ ከዓ ማራ ዓባይ መኪና ማለት እዩ ንፀጋም ሲግናል ጌራ ግን ንየማን እንድሕር ተፀጊዓ እንታይ ክንገብር ኣለና ብለና ኣሎ ኣብ ሚን ራውንዳባውት እዩ ኪፕ ዌል ባክ እያ ክትከውን ማራ ድሕሪት ከይና ክንፅበ ኣለና ምክንያቱ እታ ሚኒ ራውንዳባውት ነታ ዓባይ መኪና ብምሉእ እታ ዓባይ መኪና ተኻሊላታ ክትሓልፍ ስለ ዘይትኽእል ንየማን ገፃ ዋላ ፖዚሽን ትግበር ንፀጋም ክጥወያ ማለት እዩ ምክንያቱ ከጥወያ ይክእልን እዩ ብጣዕሚ ፀቢብ ፅርግያ ክኸውን እዩ ማለት እዩ ሚኒ ራውንዳባውት ኮይናስ ኣዝያ ንእሽተይ እያ ነታ መኪና ብምልእታ ከጥወያ ዝኽእል ቦታ የለን ማለት እዩ ስለዚ ኪፕ ዌል ባክ ንገብራ What should you do if there is a bus at a bus stop ahead of you? እንድሕር ባስ ኣብ ቅድሜና ባስ ስቶፕ እንድሕር ደው ኢላ ኣላ እንታይ ክንገብር ኣለና ይብለና ኣሎ Watch carefully for sudden appearance of pedestrians ክትከውን ካብታ ባስ ውርድ ኢሎም ብቅድሚያ ወይ ብድሕሪያ ፅርግያ ክሰግሩ ዝፍትኑ ሰባት ኣዝና ክንጥንቀቐሎም ኣለና You're waiting to turn right out of a minor road ካብ ንእሽተይ ፅርግያ ናብ ዓቢ ፅርግያ ክንጥወ ንፅበ ኣለና It's clear to the left but lorry is coming from the right ብፀጋምና ናፃ እዩ ዘሎ ብየማንና ግን በጣሕ ትመፅእ ኣላ Why should you wait even if you have enough time to turn ሕጂ ወላ ክንጥወ እንዳኽእልና ንምንታይ ክንፅበ ኣለና ይብለና ኣሎ ምክንያቱ ብየማንና እታ ሎሪ ትመፅእ ኣላ ብየማንና እታ ሎሪ ኸ ንዓ ትሓልፍ ንእሽተይ መኪና ክትህሉ ትኽእል እያ ንሕና ዘይንሪኣ በጣሕ ተሓቢኣ ክትህሉ ስለ ትኽእል ንሕና እታ በጣሕ ክሳብ ትሓልፍ ክንፅበያ ኣለና ማለት እዩ Anything overtaking the lorry will be hidden from view ዝኾነ ነገር ነታ በጣሕ ዝሓልፋ ዘሎ ማለት እዩ ብኣ ተሓቢኡ ክመፅእ ክእል እዩ ብየማንና እታ መኪና ንሕና ኣይክንሪአን ኢና እሳያ ትኸውን መልሳ ማለት እዩ You're following a lorry on a wet road ከምዚ ንሪኦ ዘለና በጣሕ ቅድሜና ትኸይላ ኣላ ስፕሬይ እንዳገበረት ትኸይላ ኣላ እንዳንፀረትልና ማለት እዩ ነዚኣ ፎሎው እንዳገበርና ንኸይድ ኣለና What should you do when spray makes it difficult to see on the road እቲ እሳ ትገብሮ ተንጥሮ ዘላ ማይ ማራ ምርኣይ እንድሕር ከሊእና እንታይ ክንገብር ኣለና ይብለና ኣሎ ካብኣ ኣዝና ክንድሕር ኣለና ክሳብ ፅቡቅ ጌርና ንርኢ So drop back ድሕር በል ማለት እዩ until you can see better ፅቡቅ ጌርና ሓሳብ ንርኢ ክንድሕር ኣለና What should you do when you're approaching a bus that's signaling to move away from a bus stop ባስ ቅድሜና ኣላ ሲግናል ትገብር ኣላ ንየማን ማለት እዩ ሕጂ ክትወፅእ ክትብገስ ደልያ ካብ ባስ ስቶፕ ክትብገስ ደልያ ንሕና ከዓ ብድሕሪኣ ኣለና ሕጂ እንታይ ክንገብር ኣለና ብለና ኣሎ ንፅበያ ክሳብ ሳ ትኸይድ allow it to plow away if it's safe to do so ድሕር ውሑስ ኮይኑ እሳ ክትብገስ ንሕና ክንፀንሕ ማለት እዩ ውሑስ ንድሕር ኮይኑ ንፅበያ ቀስ ኢልና ንቐርብ ማለት እዩ ንዓኻ ክትወፅእ ነፍቅደላ Why is it more difficult to overtake a large vehicle than a car? ንዓባይ መኪና ወይ ንበጣሕ ይኹን ንዓባይ ባስ ይኹን ንምንታይ እዩ ክትሓልፈና ኣሸጋሪ ከም ንእሽተይ መኪና ዘይኮነ ይብለና ኣሎ ንንእሽተይ መኪና ክንሓልፋ ተኾይና ሕልፍ ኢልናያ ክንምለስ ንኽእል ኢና ንፀጋም ንዓባይ መኪና ክንሓልፋ ግን ግዜ ይወስደልና እዩ ነዋሕ ስለ ዝኾነት ማለት እዩ It will take longer to overtake a large vehicle ንዓባይ መኪና ክንሓልፋ ዝነውሐ ግዜ ስለ ዝወስደልና You are following a long vehicle as it approaches a crossroad ሕጂውን በጣሕ ኤግዛምፕል ንውሰድ ሓንቲ ነዋሕ መኪና ናብ crossroad ትቐርብ ኣላ ንሕና ከዓ ደድሕሪኣ ንኸይድ ኣለና ማለት እዩ What should you do if it signals left but moves out to the right ንፀጋም ሲግናል እንዳገበረት ንየማን እንድሕር ወፅያ እንታይ ክንገብር ኣለና ብለና ኣሎ ማራ ድሕሪት ክንፀንሕ ኣለና ምክንያቱ እቲ ኣንጎሎ እኹል ስለ ዘይኮነ ብፀጋም ፀኒሓ ንፀጋም ክጥወ ስለ ዘሸግራ ካብ የማን ንፀጋም ቦታ ክትረክብ እያ ንየማን ትኸይድ ሶ እታ ንየማን ኣቢላ ኢልና
ብፀጋም ክንሓልፋ ተደሊና ክትቅርቀረና ማለት እዩ ክትወኸላ what should we do stay well back until stay well back and give it room you're towing a caravan ንጎትታ ኣለና ካራቫን ማለት እዚ ገዛ ዝመስል ብድሕሪት ጎቲቶ ዝኸዳ መካይን ማለት እዩ which is the safest type of rear view mirror to use ኣይና ዝዋሓሰ መስትያት ንድሕሪት ከርእየና ዝኽእል ክንጥቀመሉ ዘለና ብለና ኣሎ ካራቫን ማለት እዚኣ ተጎቲታ ትኸይድ ገዛ ትመስል ከም ክሽነ ገለመለ ዝጥቀሙላ ማለት እያ እቲ ኤክስተንድድ ኣርም ሚረር ዝበሃል ከዓ እዚ ማለት እዩ ተወሳኺ ተለቃቢ ሚረር ንሱ ክኸውን ኣሎ so extended arm side mirrors تخون ملسا مالتي you're traveling behind a bus ددحر باز نقعز لنا what should you do if it pulls up at a bus stop a bus stop نحر دويلا انتاي كنكبر لنا pedestrians كنري لنا كابتا باس ورد لهم بقدميها كوتس وخل يمسهم تم pedestrians كنتقغ لهم علينا مالتي you are following a long vehicle approaching crossroads حنت نوح مكينة crossroad دا قربت ددهري عن خير لنا what should you do if the driver signals right but moves close to the left hand curb نيمان signal جيرو نتسقع من دحر دا قرب له انتي بعل بتحن بله انتاي كنقبر لنا wait behind the long vehicle دهري عكد تسبل لنا مالتي كنحلفها يبلنا by the way تيا crossroad كريكمي crossroad مالت كمزي مسكلاو صرغا مالتي حجي ندا قربت تا مكينا ندحر نيمان قصا نيمان كتونا ليت نصقام بوزيشن تغيرا نخطعما نخطو يا مالتي نحنا كنسغر يبلنا wait behind the long vehicle what should you do if you overtake a cyclist when it's very windy بطعم نفاس زلو معلتي دحرن بعد سايكل نحلفو لنا خينا انتاي كنقبر لنا بلنا له الو اكسترا روم بطعم اكفي حنا كنحلفو لنا هاندا بت انتدا بت نفاس نابانا قصيو بلاو نحر كوينو وي نفاس دفيو بوتا غيرنا له تصيحنا ينهارونينا مالتي you're leaving a safe gap as you follow a large vehicle نحن تعباي مكينة دهري عندنا خلنا safe gap وي أخول بوتا أبكر مينا بدهري عند قديشنا لنا نبل what should you do if a car moves into this gap نفس قدفنا يا بوتا ندحر حانت مكينة نعنا حليفات مونغونا ندحر آتا انتاي كنقبر لنا كابعا كاسيلنا التقاب ناتنا ننوح مليسنا مالتي drop back farther بدحريت قصنا التبوتا نرحوه نموت لنا التبوتا مالتي what should you be prepared to do in this situation أبزا كنا تاتزيا تابع تحت متصالة انتاي كنقبر لنا بلنا له بمسمرنا تمت سلازيلا أبز دو كنبلا لنا أبز دحريت سانا بوتا أمس متت نحنا نقل بيتنا خيل مالتي slow down and give way كسلنا قدامنت نوعا هبا مالتي you're driving a single carriageway on a single carriageway road single carriageway مالت حانت حدا صرغا مفلالي زي بلو نحنا نقدميتنا خدنا تم قالت كان ندحريت زخدلو مالتي امونغو جن central reservation وي زفلالي يبلون the single carriageway is why should you keep well back while you're following a large vehicle دحر عند عباي مكينة قدمينا تخيل نحر الله نمنتاينا ازينا كندحر زلنا بلنا الله هجا انتو يتغيسنا نيرنا to get the best view of the road ahead بقدميها كنرخ نكلا لنا
which vehicles are less likely to be affected by side wind? ካብዘን ተሽከርከርቲ እዚአን ኣየነይቲ ተሽከርካሪት እያ ብንፋስ ዝወሓደ ትፅሎ ይብለና ኣሎ። ንፋስ ውሑድ ዝፀልዋ መኪና እያ ክትከውን። ምክንያቱ ንሳይክል ንሞተር ሳይክል ወይ ከዓ ንበረኽቲ መካይን ንፋስ ሓደገኛ እዩ። መኪና ግን ካብአን ዝወሓሰት ትኸውን ኣብ ንፋስ ማለት እዩ። You driving in a heavy traffic on a wet road. ኣብ ቢዚ ፅርግያ ማይ ከዓ ሃሪሙሎ ጠልቂሎ ፅርግያ ማለት እዩ። ብኡ ድራይቭ ንገብር ኣለና። Which lights should you use if there is a lot of surface spray? ማራ ማይ እንዳነፀጋ እንድሕር ይኸዳ ኣለዋ እተን መካይን ማለት እዩ። እንታይ ክንገብር ኣለና ወይ ኣየናይ መብራህቲ ክንጥቀም ኣለና? ዲፕድ ሄድላይትስ እታ ኖርማል መብራህቲ ብግዜ ለይቲ እንጥቀመላ እሳይና እንጥቀም። እዚኣ ሳልሰይቲ ከይተደርብሸኩም rear fog light is if visibility is more than 100 meters ትብል ዘላ less than እንድሕር ኮይና እዩ እቲ rear fog light ንጥቀመሉ ማለት እዩ። ትሕቲ 100 ሜትሮ ክትርኢ እንድሕር ዘይትኽእል ኮይንካ እንቲያ rear fog light ትጥቀም። ብግዜ መዓልቲ ግን እንድሕር ልዕሊ 100 ሜትሮ ክትርኢ እንድሕር ትኽእል ኮይንካ ዲፕድ ሄድላይት ኢኻ ትጥቀም። እምበር ሕቶታትና ወዲና ኣለና። ስለምክትታልኩም ብልቢ የመስግን። እንድሕር ፈቲኹሞ እዚ ቪድዮ ላይክ ኤንድ ሼር ኣይትሕመቑ። የቐኒየለይ